بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። ትሕዝቶና ኣስተምህሮና ኣብ ናይ ተውሒድ ዝምልከት እዩ። كتاب التوحيد الذي هو حق الله على العبيد፣ እቲ ናይ ባሮት ደቂ ሰባት ክገብርዎ ዝግብኦም ግዴትኦም ናብ ረቢ ስብሓንሁ ወተዓላ። ኣላህ ስብሓንሁ ወተዓላ ኣብ ልዕሊ ደቂ ሰባት ግዴታ ዝገበሮ أن يعبدوه ولا يشركوا به شيئا፣ ንኣላህ ስብሓንሁ ወተዓላ ንብሕቱ ክግዝእዎ። ዒባዳ ንኣላህ ስብሓንሁ ወተዓላ ጥራሕ እዩ ዝግባእ። الله عز وجل ኣብ ሱረት ዛርያት፣ وذكر فإن الذكرى تنفع المؤمنين وما خلقت الجن والإنس إلا ليعبدون ኢሉ። ደቂ ሰባት ኣጋንንቲ ዝፈጠርክዎም ንዓይ ክግዝኡኒ እዮም ስለ ዝበለ፣ ንሕና ድማ ዒባዳና ኩሉ ንረቢ ስብሓንሁ ወተዓላ እዩ ክኸውን ዘለዎ። ኩላ ግዜ ኣብዚ ዱንያ እዚ እንተ ደኣ ዒባዳኻ ንረቢ በታ ተውሒድ፣ በታ ላኢላሃ ኢለላህ ትጓዓዝ ኮይንካ፣ እሞ ኣብ ላኢላሃ ኢለላህ ከለኻ እንተ ደኣ ሞይትካ፣ ናትካ መሲር ወይ ድማ መዕቆቢኻ፣ መምለሲኻ ናብ ጀና እዩ። الله عز وجل لا يخلف الميعاد። ጥራሕ ደኣ ኣብ ላኢላሃ ኢለላህ እምበር ሙት፣ ካብታ ላኢላሃ ኢለላህ ከይተፈለኻ፣ ሽርኪ ከይገበርካ እንተ ደኣ ሞይትካ፣ الله عز وجل غفور رحيم፣ መሓራይ እዩ። ንሽርኪ ዝገበረ ቶባ ከይበለ ዝሞተ ጥራሕ እዩ ዘየቕፍረሉ። ربنا عز وجل ኣብ ሱረት ኒሳእ ክልተ ግዜ ዝተደገመት ኣያ፣ إن الله لا يغفر أن يشرك به ويغفر ما دون ذلك لمن يشاء ኢሉ። رب العالمين ኩሉ ዘንብታት ትሕቲ ሽርኪ ዝኾነ ይቕፍረልካ እዩ። ሽርኪ ዝበጽሐ ሰብ ግን ቶባ ዘይበለ رب العالمين ኣይቕፍረሉን እዩ። እሞ ናብ ሽርኪ ድወስድ፣ ናብ ሽርኪ ዘምርሕ እንታይ እዩ እቲ ጠንቂ እንተ ደኣ ኢልካ፣ ጠንቁ ኣብ ቅድሚ ሕጂ እውን ጠቒስናዮ ነይርና። ኣብ ጉዳይ ናይቶም ሳሊሒን ዝበሃሉ፣ ነቶም ሳሊሒን ዝበሃሉ ካብ መጠን ንላዕሊ ምንኣድ፣ ካብ መጠን ንላዕሊ ምግናን ኣብ ምንታይ የብጽሓካ ማለት እዩ? ኣብ عبادة غير الله የውድቐካ። ولذلك الغلو في قبور الصالحين يصيرها أوثانا تعبد من دون الله። እንተ ደኣ ኣብቶም ሳሊሒን ድሞቱ፣ ኣብቲ ቀብሪ ናታቶም ካብቲ ዓቐን ንላዕሊ፣ ካብቲ ግቡእ ንላዕሊ ዝያዳ እንተ ደኣ ትገብር ኮይንካ፣ እዚ ናብ ሽርኪ እዩ ዘውድቐካ። والله عز وجل غلو ክንገብር፣ ካብ መጠን ክንሓልፍ ከልኪሉ እዩ። ነቶም ሰብ ክታብቲ እውን يا أهل الكتاب لا تغلوا في دينكم ኢልዎም። ምኽንያቱ ንዒሳ ኢብኑላህ፣ ንዑዜር ኢብኑላህ ክብሉ ደብጽሖም እንታይ እዩ? الغلو እዩ፣ ካብ ሓቂ ምሕላፍ። ኩላ ግዜ ኣብ ሸርዒ፣ ኣብ ዲን በታ ዝመጸት ብኣ ኢኻ ክትከይድ ዘለካ ማለት እዩ። እሞ والغلو في قبور الصالحين ክበሃል እንከሎ፣ هو الزيادة في تعظيمها፣ ካብቲ ሓድ፣ ካብቲ መሽሩዕ ዝኾነ ዝያዳ ምውሳኽ ማለት እዩ። لأن ذلك يؤدي إلى الشرك፣ እዚ ናብ ሽርክ እዩ ደብጽሓካ። المشروع፣ እቲ ግቡእ፣ እቲ ሸርዓዊ ኣብ ናይ ቀብሪ ናይ ሳሊሒን ይኹን፣ ከምኡ እውን ብሓፈሻ ቀብሪ ናይ እስላማይ احترامها وعدم إهانتها وصيانتها عن الأذى፣ ኩላ ግዜ ክብረት ክትህቦ፣ እሕትራም ክትገብረሉ፣ ዝያራ ክትገብረሎም፣ ሰላም ክትብሎም፣ ዱዓ ክተብጽሓሎም፣ እዕትባር ክትገብር፣ ዒብራ ክትወስድ ካብ ዝሞቱ፣ እዚ እቲ መሽሩዕ። ኣብ መቓብር ንምንታይ ኢኻ ትኸይድ? النبي عليه الصلاة والسلام ኢሎም፣ كنت نهيتكم عن زيارة القبور። ኣብቲ ፈለማ النبي عليه الصلاة والسلام ፈለማ ናይ ዳዕዋ ብዙሕ ሰብ ደጥፍኦ ዝነበረ ቅድሚ ረሱል عليه الصلاة والسلام ካብ ግዜ ኑሕ ጀሚርካ ኣብ መቓብር ከይዶም ነቶም መቓብር ዘለዉ ይልምኑን ንዕኦም ይሓርድሎምን ብኦም ገይሮም መንጎኛ ይገብሩ ስለ ዝነበሩ ከልኪሎም እዮም ነይሮም። زيارة القبور ከልኪሎም ነይሮም النبي عليه الصلاة والسلام። ዳሕራይ እቲ ሰብ ኣብ ኢማን ምስ ደልደለ፣ ከምኡ ድማ እቲ ተውሒድ ምስ ተዘርግሐ፣ እንታይ ኢሎም ኣነቢ ዓለይሂ ሰላቱ ወሰላም? ኩንቱ ነሃይቱኩም ዓን ዝያረት ልቁቡር፣ ዝያራ ክትገብሩ ብ ቀብሪ ከልኪለኩም ነይረ። ኣላ ፈዙሩሃ፣ ሕጂ ግን ዝያራ ግበሩ ኢኹም። ፈኢነሃ ቱዘኪሩኩም ልኣኺራ፣ እዚ ቀብሪ እዚ ምኻድ ኣኼራ የዘኻኽረካ እዩ ኢሎም ኣነቢ ዓለይሂ ሰላቱ ወሰላም። ኣኼራ ንኽትዘኻኸር፣ ነቶም ሞይቶም ዘለዉ ሓመድን እምንን ተሰቒጦም ዘለዉ ንዓቶም ዱዓ ክትገብረሎም፣ ረቢ ክቕፍረሎም፣ እዚ እዩ እቲ መሽሩዕ። ኣብኡ ክትኣቱ ከለኻ ኣሰላሙ ዓለይኩም ዳር ልሙእሚኒን፣ ኣንቱም ኣሳቢቁን ወናሕኑ ላሒቁን፣ ነስኣሉ ላሃ ለና ወለኩም ልዓፍያ ኢልካ ዱዓ ክትገብረሎም፣ እዚ እዩ እቲ ዝድለይ ማለት እዩ። ከምኡ ድማ ሞይቶም ክንደይ ገይሮም ኣለዉ፣ ዒብራ ትወስድ። ንሕና እውን ናብኡ ኢና፣ ኣንቱም ሳቢቁን፣ ንስኻትኩም ቀዲምኩምና፣ ንሕና እውን ላሒቁን ኢና፣ ከነርክበኩም ኢና። ነስኣሉ ላሃ ለና ወለኩም ልዓፍያ፣ ረቢ ንዓና ንዓኹም ዓፉ ይበለና ኢልካ ኢኻ ትምለስ። ካሊእ ዝግበር የለን። ኣብኡ ከይድካ ተበሩክ ክትገብር፣ ቱራብ ከተምጽእ፣ ወይ ድማ ኣብኡ ዱዓ ክትገብር፣ ወይ ድማ ኣብኡ ክትሰግድ፣ ሃዛ ሸርዒ ኣይኮነን እዚ። ላ ተተኺዙ ልቁቡረ መሳጅድ ኢሎም ኣነቢ ዓለይሂ ሰላቱ ወሰላም ከልኪሎም እዮም። ወኢኒ ኣንሃኩም ዓን ዛሊክ ኢሎም ኣብ ሳሒሕ ሙስሊም ዘሎ ሓዲስ ጁንዱብ። እዘን እንታይ ማለት እዩ እዚ? ኩላ ግዜ ኣብ መቓብር ከይድካ ኣብኡ ክትሰግድ ይኹን ወይ ዱዓ ወይ ድማ ክትበልዕ ክትሰቲ ኣይኮነን። ዒብራ ጌርካ ኢኻ ትምለስ ማለት እዩ። ምኽንያቱ ኣብኡ ዘየድሊ ካብ ሸርዒ ወፃኢ ምግባር ዩሰይሩሃ ኣይ የጅዓሉሃ ፊል ሙስተቅበል ወዓላ እምትዳድ ዘማን፣ ግዜ ምስ ሓለፈ ምስ ነውሐ እኮ ክመፀና እዩ። ኣብ ዒባዳ ዘውደቖም ድሕሪ ነዊሕ ግዜ እዩ። ኣብቲ መቓብር ከይዶም ነዊሕ ኮፍ ክብሉን ኣብኡ ከይዶም ተበሩክ ድጀመሩን እኮ እዚ ኩሉ እዚ ካብቲ ሸርዒ ምውፃኢ ማለት እዩ። ወሊዛሊክ ኩሉ ዒባዳ ንረቢ ገዲፍካ ትግዝኦ ወተን ይበሃል። ከምኡ ድማ ስእሊ ጌርካ ማርሞ ገይሮም ድማ ዝገብርዎ ድማ ሰነም ይበሃል። ሰነም ወተን ይበሃል። ወሊዛሊክ ሰይድና ኢብራሂም ነብኡን ንህዝቦም እንታይ ኢልዎም? ኢዝ ቃለ ኢብራሂሙ፣ ኢዝ ቃለ ሊኣቢሂ ወቀውሚሂ፣ ሰይድና ኢብራሂም ነብኡን ንህዝቡን እንታይ ኢልዎም? ማ ሃዚህ ተማሲሉ ለቲ ኣንቱም ለሃ ዓኪፉን፣ እንታይ እዮም እዞም ኣስናም ኣብኡ ኮፍ ትብሉ ዘለኹም ኢሎሞም። ኢዘን ኩላ ግዜ ያኒ ካብቲ ሸርዒ እንዳወፀ ሰብ እንተ ደኣ ከይዱ ካብታ ዝግብኦ ኣብ ዒባደት ገይሩላህ እዩ ዝወድቕ። ወሊዛሊክ ሓዲስ ኣሎ፣ ረዋ ማሊክ ፊል ሙወጣእ፣ ናይ ኢማም ማሊክ ክታቦም ሙወጣእ ዝበሃል ኣሎ። ኣና ረሱለላሂ ሰለላሁ ዐለይሂ ወሰለም ቃል፣ ነቢ ዓለይሂ ሰላቱ ወሰላም ከምዚ ኢሎም ይብሉ፣ ኣላሁመ ላ ተጅዓል ቀብሪ ወሰነን ዩዕበዱ፣ እሽተዳ ገደቡላህ ዓላ ቀውሚን እተኸዙ ቁቡረ ኣንብያኢሂም መሳጅድ። ያ ረብ፣ እዚ ቀብሪ ናተይ ወሰን ዩዕበድ፣ ዝዕበዶ፣ ነቲ ቀብሪ ዝዓብድዎ፣ ነቲ ቀብሪ ዝግዝእዎ ኣይትግበሮ ኢኻ፣ እዚ ቀብሪ ሓልወለይ ኢሎም ዱዓ ገይሮም ነቢ ዓለይሂ ሰላቱ ወሰላም። እሽተዳ ገደቡላህ ኢሎም፣ ቁጣዐ ናይ ረቢ ዝያዳ ኣብ መን ይርከብ? ዓላ ቀውሚን እተኸዙ ቁቡረ ኣንብያኢሂም መሳጅድ፣ ነቲ ቀብሪ ናይ ኣንብያ መሳጊድ ዝገብርዎ፣ እዚኣቶም ቁጣዐ ናይ ረቢ ዝያዳ እዩ ዝወርዶም። ቁጣዐ ዝወርዶም ኣለዉ፣ ዘንብታት ዝገበሩ፣ ዝያዳ ኸ ንመን ይወርድ እንተ ደኣ ኢልካ፣ እተኸዙ ቁቡረ ኣንብያኢሂም መሳጅድ፣ ነቲ ቀብሪ ናይ ነቢያት መሳጊድ ዝገብርዎ፣ እዚኣቶም ቁጣዐ ናይ ረቢ ዝያዳ እዩ ዝወርዶም ኢሎም። እዚ ሓዲስ እዚ ረዋሁ ማሊክ፣ ኢማም ማሊክ፣ ኢማም ዳር ልሂጅራ ይበሃሉ። ማሊክ እብኒ ኣነስ ይበሃሉ። ሓደ ካብቶም መዛሂብ ኣልኣርበዓ እዮም። መዛሂብ ኣልኣርበዓ ኣቡ ሓኒፋ ወማሊክ ወሻፍዒ ወኣሕመድ ዝበሃሉ፣ ሓደ ካብኣቶም ኢማም ማሊክ እዮም። ካሊእ መዛህብ እውን ነይሩ እዩ፣ ላኪን ብዙሕ ኣይተዘርግሐን። ናይዚኣቶም ግን እቲ ዕልሞም ረበል ዓለሚን ዝዝርጋሕ ገይርዎ፣ ብዙሕ ኣትባዕ እውን ረኺቦም፣ ነቲ ናቶም ክታብቲ እንዳቐርአ ሰብ ብዙሕ ፍቅሂ ይወስድ ማለት እዩ። ኢማም ማሊክ ሙወጣእ ድብል ክታብ ኣለዎም፣ ተስሂል ማለት እዩ። ሙወጣእ ኣተስሂል ወተቅሪብ፣ ሳህል ዝኾነ ሰብ ብቐሊል ክርድኦ ዝኽእል ኢሎም ዝኣለፍዎ ክታብ ኣሎ። ኣብኡ እንታይ ዝብል ኣሎ? ኣብቲ ክታብ እቲ إن رسول الله صلى الله عليه وسلم قال، الرسول عليه الصلاة والسلام ሲ ከምዚ ኢሎም፣ اللهم لا تجعل قبري وثنا يعبد. هذا دعاء من الرسول. ረሱል እዮም ዱዓ ገይሮም። أن يصون قبره، እዚ ቀብረይሲ ሓልወለይ ኢሎም። ካብ غلو፣ ካብ ወሰን ድሓልፉ ሰባት ኣብኡ መጺኦም ንዓይ ዒባዳ ዝገብሩ ወይ ንዓይ ስጁድ ድገብሩ ወይ ንዓይ ዝኾነ ነገር ድገብሩለይ፣ ከምኡ ንኸይገብሩስ ሓልወለይ እዚ ቀብሪ ኢሎም። ከምቲ ቀዳሞት ዝነበሩ ኣንብያ ዝተገበረሎም መሳጊድ ገይሮሞ ነቲ መቃብር ናቶም፣ ከምኡ ይትግበረለይ ያ ረቢ ኢሎም ዱዓ ገይሮም። لأن اليهود والنصارى غلو ገይሮም ካብ ወሰን ሓሊፎም عبادة غير الله ወዲቖም እዮም። فدل على أن الغلو في القبر يصيرها وثنا። እምበኣረይ ካብዚ እንታይ ንርዳእ? ንቀብሪ ዒባዳ እንተ ደኣ ጌርካሉ ወሰን ይኸውን ኣሎ። لأن النبي عليه الصلاة والسلام اللهم لا تجعل قبري وثنا يعبد من دون الله ኢሎም ማለት እዮም። ولذلك ከምቲ ኣቐድም ኣቢልና ኣብ ድሓለፈ እውን ዘኪርናዮ ዝነበርና፣ النبي عليه الصلاة والسلام እቲ ቀብሮም رب العالمين ሓልይዎ ካብቲ عبادة غير الله ዝግበረሉ እውን ኣይኮነን ማለት እዩ። فأجاب رب العالمين دعاءه وأحاطه بثلاثة الجدران ይብል ኢብን ልቀይም። رب العالمين እቲ ዱዓኦም ተቐቢሉሎም ሰለስተ ደረጃታት ዘለዎ መኸልከሊ ተገይሩሉ ይብል ማለት እዩ። والمشروع እምበኣረይ ኣብ መቃብር ከይድካ ኣብኡ ኮፍ ክትብል፣ ጠጠው ክትብል ወይ ድማ ነዊሕ ዝኾነ ነገር ክትገብር ደይኮነ፣ እንታይ ደኣኒ ዱዓ ኢኻ ትገብር። ወላ ኣብታ ቀብሪ ናይ ረሱል እውን እታ ትግባእ ጌርካ ኢኻ ትሓልፍ። ولذلك ኢብኑ ዑመር ወዶም ንሰይድና ዑመር ገይሹ እንተ ደኣ መጺኡ፣ إذا جاء من سفر مقابل ኣብታ ናይ ረሱል عليه الصلاة والسلام ቀብሪ ደላ ኣብኣ ምስ ከደ እንታይ ይገብር? السلام عليك يا رسول الله ይብሎም። صلوا علي وسلموا تسليما ምሽ ኢሎም عليه الصلاة والسلام። إن صلاتكم تبلغني حيثما كنتم ኢሎም። من صلى علي صلاة صلى الله بها عشرا ኢሎም عليه الصلاة والسلام። صلاة على النبي ክትገብር እዚ ብዙሕ ፈድል ብዙሕ ኼር ደለዎ እዩ። እሞ እብኒ ዑመር ይመጽእ እሞኒ ካብ መገሻ እንታይ ይገብር? ኣብታ ቀብሪ ናይ ረሱል السلام عليك يا رسول الله ይብል። ثم يتأخر إلى الشرق፣ ናብ ወገን ምስራቕ ደላ ቁሩብ ይኸዱ ድማኒ السلام عليك يا أبا بكر ይብሎም፣ ሰይድና ኣቡበከር ማለት እዮም። ካብኣ ርሕቕ ኢልካ ድማኒ ብድሕሪኣ ደላ السلام عليك يا أبت ይብሎም፣ ወዶም እዩ ዓብዱላህ። ثم ينصرف። وهكذا كان عمل المسلمين፣ ኩላቶም እውን صحابة النبي صلى الله عليه وسلم ኣብታ ቀብሪ ናይ ረሱል ከይዶም السلام عليك يا رسول الله ኢሎም እዮም ድምለሱ ነይሮም ማለት እዮም። وما كانوا يترددون፣ መመሊሶም መመሊሶም እንዳተመላለሱ ወይ ኣብኡ ኮፍ ድብልዎ ነገር ኣይነበሮምን። ምኽንያቱ ነቢ عليه الصلاة والسلام ዱዓ ዝገበርዎ ፈልጡ እዮም ሰሓባ። ከምኡ እውን በዓል ሰይድና ኣቡበከር፣ በዓል ሰይድና ዑመር እውን እንታይ ክገብሩ ከም ዝነበሩ ስለ ዝርእይዎም ጥራሕ ሰላም ኢሎም እዮም ዝኸዱ ነይሮም ማለት እዮም። ከምዚ እብኒ ዑመር ዝረኣናዮ ማለት እዩ። ኣሎ ኣሓዲስ ብዙሕ መውዱዕ ዝኾነ፣ ያዕኒ መዲና በጺሑ ዝያራ ዘይገበረ فقد جفاني ዝብል ብዙሕ ነገራት ኣሎ። ረሱል عليه الصلاة والسلام ዘይበልዎ ብዛዕባ ናይ ረሱል እውን ሓዲስ መውዱዕ ደዒፍ እውን ኣሎ። እዚ ኩሉ እዚ ገዲፍና እታ ረሱል عليه الصلاة والسلام ዝኣዘዝዋ፣ እታ ሰሓባ ዝገብርዋ ዝነበሩ ብኣ ኢና ክንከይድ ዘለና ማለት እዩ። ولذلك ነቢ عليه الصلاة والسلام እንታይ ኢሎም? اشتد غضب الله على قوم اتخذوا قبور أنبيائهم مساجد። رب العالمين ስኒ ዝያዳ ዝተቆጥዓሎም ህዝቢ ነቶም ናይ ነቢያት መቃብር መሳጊድ ዝገብርዎ እዮም ኢሎም تحذير ኣጠንቂቖም النبي عليه الصلاة والسلام عدة مرات። ብዙሕ ግዜ እዮም لعن الله اليهود والنصارى اتخذوا قبور أنبيائهم مساجد ኢሎም። ألا إن من كان قبلكم كانوا يتخذون قبور أنبيائهم مساجد ألا فلا تتخذوا القبور مساجد፣ መቃብር መሳጊድ ኣይትግበርዎ እንዳበሉ النبي عليه الصلاة والسلام ብዙሕ ግዜ እዮም ኣጠንቂቖም ማለት እዮም። ያዕኒ غضب ናይ ረቢ፣ ቁጥዐ ናይ ረቢ ድማኒ እቲ ዝኸበደ እዩ ማለት እዩ። رب العالمين ክቁጥዓልካ እዚ ካብዚ ዝኸፍእ ውርደት የለን ማለት እዩ። ረበል ዓለሚን ክፈትወካ፣ ረበል ዓለሚን ክረድየልካ ኢኻ ደኣ ክትገብር ዘለካ እምበር፣ ረቢ ክቁጥዓልካ ኣብቲ መቓብር መሳጊድ ምስራሕ እዚ ረበል ዓለሚን ዝተቆጥዓሎም እዩ ኢሎም። ወሊዛሊክ እዚ ኩሉ ሕጂ ኣብ መቓብር ዝኾነ ደሪሕ ድዩ ወይ ድማ መሳጊድ ዝስርሖ እንተ ደኣ ኮይኑ፣ እዚ ገደብ ናይ ረቢ ይወርዶም እዩ ማለት እዩ። ከምኡ እውን ሓዲስ ኣሎ لابن جرير بسنده عن سفيان عن منصور عن مجاهد። ጠብዓን እብኒ ጀሪር ኣጠበሪ ሙፈሲር ቁርኣን፣ እዚ ኣብቲ ኣያ ናይ ቁርኣን أفرأيتم اللات والعزى ትብል ደላ፣ ኣብኡ ተፍሲር ክገብሩ ከለዉ እንታይ ኢሎም? أفرأيتم اللات والعزى قال كان يلت لهما السويق። እዚ ረቡና ዓዘ ወጀል أفرأيتم اللات والعزى ومناة الثالثة الأخرى ድብል ኣብ ሱረት ነጅም ደሎ፣ እዚ ኣላት ማለት ሓደ ረጁል ሳልሕ እዩ ነይሩ፣ ኸይረኛ ሰብ እዩ ነይሩ። كان يلت السويق፣ ነቶም ሑጃጅ ስኒ ስገም ኣምጺኡ ብጠስሚ ገይሩ፣ በሶ ንብሎ ማለት እዩ። ከምኡ እንዳገበረ ነቶም ሑጃጅ ድመጹ ንዕኦም ይዕድሎም ነይሩ። ኸይረኛ ዝኾነ ሰብ እዩ ነይሩ። ኣላት ይበሃል ማለት እዩ። ሕጂ ምስ ሞተ ብድሕሪኡ እንታይ ገይሮምሉ ማለት እዮም? ዒባዳ ክገብርሉ ጀሚሮም። ኣታ እዚ ኸይረኛ ዝነበረ እንዳበልካ ብድሕሪኡ ምግናን መጺኡ፣ ብድሕሪኡ ድማ ዒባዳ ገይሮምሉ። ወሊዛሊክ እዚ ሓዲስ እዚ ወይ ካብ እብኒ ዓባስ ዘመሓላለፍዎ ወይ ድማ ሙጃሂድ፣ መንሱር፣ እዚኣቶም ካብኣቶም ኣመሓላሊፎም እዮም እብኒ ጀሪር ኣጠበሪ ኣብቲ ኪታቦም ኣስፊሮሞ ዘለዉ። እንታይ እዩ ረቡና ዓዘ ወጀል أفرأيتم اللات والعزى ትብል ደላ ኣያ ናይዛ ናይ ሱረት ነጅም፣ هذه أسماء أصنام العرب፣ ኣስናም እዮም ነይሮም፣ ኣዕራብ ዒባዳ ዝገብሩሎም ዝነበሩ እዮም። እዚ ላት ዝበሃል ኣብ ጣኢፍ እዩ ነይሩ፣ ብወገን ጣኢፍ፣ ወልዑዛ ድማ ኣብ መካ ነይሩ፣ ብወገን ናይ ዓረፋት ማለት እዩ። ነዚኣቶም ዒባዳ ይገብሩለን ነይሮም። ነዚኦም ድማ ንረሱል ዓለይሂ ሰላቱ ወሰላም ዝኽልክልዎም ዝነበሩ፣ ዒባዳ ንረቢ እምበር ዝግባእ ንኣስናም ኣይኮነን ዝብልዎም ዝነበሩ። እዚ ኣላት ዝበሃል ከምቲ ዝበልናዮ ንሑጃጅ ብዙሕ ኼር ዝገብር ስለ ዝነበረ ብኸምኡ እዮም፣ فمات فعكفوا على قبره፣ ምስ ሞተ ኣብቲ ቀብሩ ኮፍ ኢሎም ይውዕሉ፣ ብኡ ይዘኻኸሩ የብሉ። ድሕሪ ነዊሕ ድማኒ ካብኡ በረካ ኢሎም ሓመድ ይወስዱ፣ ቀስ እንዳበልካ ቀስ እንዳበልካ ድማ ኣብ ዒባዳ ንዕኡ ክዓብድዎ ጀሚሮም ማለት እዮም፣ ክግዝእዎ ጀሚሮም። ወሊዛሊክ እብኒ ዓባስ እንታይ ኢሉ? كان يلت السويق للحجاج ኢሎም፣ ንሑጃጅ ብዙሕ ኼር ዝገብር ዝነበረ እዩ ነይሩ። እዚ ጉዳይ እዚ እምበኣሪ ኣብ ምንታይ ኣብፂሕዎም? ዝያዳ ካብ ዓቐን ንላዕሊ ብቲ ቀብሪ ምምልላስ ምስ ኣምፅኡ፣ እቶም ቀዳሞት ምስ ሓለፉ፣ እቶም ዳሕረዎት ድመፁ ኣብኡ ኮይንካ ዒባዳ ምግባር ጀሚሮም። ብድሕሪኡ ንዕኡ ክግዝእዎ ጀሚሮም። ደሓር ድማ ምስሊ ገይሮምሉ፣ ብኡ ጌርካ ዒባደት ገይሩላህ፣ ንረቢ ገዲፍካ ንዕኡ ከምልኽዎ ዒባዳ ክገብርሉ ጀሚሮም ማለት እዮም። ولهذا النبي عليه الصلاة والسلام እንታይ ኢሎም? لعن፣ ይብል እብኒ ዓባስ፣ لعن رسول الله صلى الله عليه وسلم زائرات القبور والمتخذين عليها المساجد والسرج። رواه أهل السنن። ኣነቢ ዓለይሂ ሰላቱ ወሰላም ረቢ ካብ ራሕምኡ የርሕቆም ኢሎም። ንመን? ንዛኢራት ልቁቡር፣ ደቂ ኣንስትዮ ናብ መቓብር ድመላለሳ ዝኾና ኢሎም። ከምኡ ድማኒ ولعن الله المتخذين عليها السرج፣ ኣብ መቓብር ኢዳኣ ዝገብሩ፣ ኣብኡ ኮይኖም ሽምዓ ድዩ ወይ ኣብኡ ኮይኖም ዝኾነ ነገር መብራህትታት እንዳገበሩ ድእከቡ ማለት እዮም። لعنة الله على زائرات القبور ምስ በሉ፣ والمتخذين عليها السرج። እምበኣረይ ኣብ መቓብር ለቻቸ ክትገብር ወይ ድማ መልክዓት ክትገብረሉ ኣይፍቀድን እዩ። ሊኣኑ ነቢ ዓለይሂ ሰላቱ ወሰላም ዝለዓንዎ እዩ፣ መርገም ገይሮምሉ እዮም ነቢ ዓለይሂ ሰላቱ ወሰላም። መቓብር ለይቲ ሰብ ይቐብሩ ነይሮም ኣብ ግዜ ረሱል፣ ስጋብታ ድቐብርዋ ኣብሪሆም ደፊኖሞ ምስ ተመለሱ ብኡ ይጠፍእ ነይሩ ማለት እዩ። እምበር ኣብኡ ብርሃን ክትገብረሉ፣ ኣብኡ ከተማላኽዖ፣ መልክዕ ክትገብረሉ፣ ከም መስጊድ ክትሰርሓሉ፣ ቁባ ክትገብረሉ፣ እዚ ኩሉ እዚ ነቢ ዓለይሂ ሰላቱ ወሰላም ድኸልከልዎ እዩ ማለት እዩ። እምበኣረይ እዚ ሓዲስ ናይ ረሱል ዓለይሂ ሰላቱ ወሰላም ብዙሕ ኢና ፈዋኢድ ንረኽበሉ። ኣወለን ኣነ ልቁሉው ፊ ቁቡር ልኣንብያ ይሰይሩሃ ኣውሳነን፣ ንቀብሪ ኣብኡ ኸይድካ ዒባዳ ምግባር፣ ከምኡ ድማ ኣብ ቀብሪ ኮፍ ምባል፣ እዚ እንታይ እዩ ዝገብሮ ማለት እዩ? ይሰይሩሃ ኣውሳነን፣ ያዕኒ ትዕበዱ ሚን ዱኒላህ፣ ንረቢ ገዲፍካ ዒባዳ ዝግበረሉ ቦታ እዩ ዝኸውን። ወሊሃዛ ነቢ ዓለይሂ ሰላቱ ወሰላም ዱዓ ገይሮም፣ ኣላሁመ ላ ተጅዓል ቀብሪ ወሰነን ዩዕበድ ኢሎም ዱዓ ገይሮም፣ ረብል ዓለሚን ከኣ ሓልይዎ እቲ ቀብሮም ማለት እዩ። ከምኡ እውን ኣነ ልዕኩፍ ዓላ ቁቡር ሳሊሒን ዩሰይሩሃ ኣውሳነን፣ ኣብ ቀብሪ ናይ ሳሊሒን እዩ እንዳበልካ ኣብኡ ኮፍ ኢልካ ምውዓል እውን፣ እዚ እውን ኣብ ዒባዳት ገይሩላህ የውድቐካ እዩ። ስለዚ ዱዓ ጌርካ ጥራሕ ክትምለስ እዩ ዘለካ ማለት እዩ። እዚ ናይ መቃብር ናይ ኣንብያ እዩ፣ ናይ ሳሊሒን እዩ፣ ከምኡ ቁባ ክንገብረሉ፣ ክንሃንጸሉ፣ ኣብኡ ኮፍ ምባል፣ ልቻቸ ክትገብረሉ፣ እዚ ኩሉ እዚ ረሱል ዓለይሂ ሰላቱ ወሰላም ዝኸልከልዎ እዩ ማለት እዩ። ፊል ሐዲስ ደሊል ዓላ ተሕሪም ኢዳኣት ልመቃብር ብልኣንዋር ብኣይ ወሲለቲን፣ ሰዋእ ካነ ብሱሩጅ ኣው ካነ ብልካህረባ፣ ወላ ብናይ ኤሌክትሪክ ይኹን ወላ ብገለ ይኹን፣ ጥራሕ ነታ ተድልየካ እንተ ደኣ ብለይቲ ዝቕበሩ ኮይኖም ሰባት፣ ኣብ ኣድላይ ግዜ ክጸንሕ ዘይክእል እንድሕር ኮይኑ ጀናዛ፣ ንዓኣ ተብርሃልካ ጌርካ ቀቢርካ ምስ ተመለስካ ድጠፍእ ተዘይኮይኑ፣ ኩላ ግዜ ንዕኡ መልክዕ ክትገብረሉ፣ ክትተዓባብዮ ነቲ ቀብሪ፣ እዚ ኣይፍቀድን እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ንሰይድና ዓሊ ከምቲ ኣብ ሪዋየት ሙስሊም ደሎ፣ ላ ተዳዕ ቀብረን ሙሽሪፈን ኢላ ሰወይተሁ ኢሎሞ። ቀብሪ ሓፍ ድበለ እንተ ደኣ ርኢኻ፣ ኣልግሶ ኢኻ እቲ ሓፍ ድበለ። ማዕረ ማዕረ ምስ ኣብ መሬት ግበሮ ኢኻ። ሓንቲ ስድር ቀብሪ ምዃና ተፍልጥ ደኣ እምበሪ፣ ካብኡ ንላዕሊ ከተተዓባብዮ ኣይፍቀድን እዩ ማለት እዩ። ኢዘን እዚ እንታይ እዩ ዘረድኣና ክቡራት ኣሕዋት? ኣነቢ ዓለይሂ ሰላቱ ወሰላም ሒማየቱሁ ጀናብ ተውሒድ፣ እቲ ንተውሒድ ዝነክእ ዝኾነ ነገር ኣነቢ ዓለይሂ ሰላቱ ወሰላም ንኹሉ ከልኪሎሞ እዮም። ተውሒድ ክትንካእ የብልናን። ኣብ ሽርክ ገጽካ ክትቀርብ የብልካን። ናብ ሽርክ ድወስድ ነገር ኣነቢ ዓለይሂ ሰላቱ ወሰላም ከልኪሎም እዮም። ወሊሃዛ ሓደ ዓብዪ ኣርእስቲ ኣሎ፣ ባብ ማ ጃአ ፊ ሒማየት ልሙስጠፋ ጀናብ ተውሒድ፣ ነቲ ናይ ተውሒድ ደረት ዝኾነ ንዑ ነቢ ዓለይሂ ሰላቱ ወሰላም ናብ ሽርክ ንኸይኣቱ ሰብ ንኹሉ ከልኪሎሞ እዮም ማለት እዮም። ወሰደሁ ኩሉ ጠሪቅን ዩሲሉ ኢለ ሽርክ፣ ኩሉ ናብ ሽርክ ድወስድ ዝኾነ ነቢ ዓለይሂ ሰላቱ ወሰላም ከልኪሎም እዮም ማለት እዩ። ወሊዛሊክ ናብ ሽርክ ድወስድ ረሱል ዓለይሂ ሰላቱ ወሰላም ክኸልከሉና ከለዉ፣ እዚ መግለጺኦም ናይ ረሱል ዓለይሂ ሰላቱ ወሰላም ክንዲ ምንታይ ራሕማ ከም ድነበሮም ብእመቶም ማለት እዩ። ወሊሃዛ ረቡና ዓዘ ወጀል እውን እንታይ ኢሉ ብቁርኣን ማለት እዩ፣ ለቀድ ጃኣኩም ረሱሉን ሚን ኣንፉሲኩም ዓዚዙን ዓለይሂ ማ ዓኒቱም ረኡፍ ቢልሙእሚኒና ረኡፍ ራሒም ኢሉ ረቡና ዓዘ ወጀል። ሓሪሱን ዓለይኩም ቢልሙእሚኒና ረኡፍ ራሒም ኢሉ ገሊጽዎም ንረሱል ዓለይሂ ሰላቱ ወሰላም። ኣነቢ ዓለይሂ ሰላቱ ወሰላም ኩሉ ናብ ሽርክ ድወስድ ይኽልክሉ ነይሮም። ለቀድ ጃኣኩም ኣዩሃ ናስ፣ ረሱል መጺኦምኹም ኣለዉ። ረሱል እንታይ ዝገብር ማለት እዩ? ሚን ኣንፉሲኩም፣ ካብ ነፍስኹም ትፈልጥዎ ሰብ፣ መላኢካ ዘይኮነ ወይ ካብ ኣጅናን ዘይኮነ፣ ከማኻትኩም ትፈልጥዎ። ላኪን እንታይ እዩ? ዓዚዙን ዓለይሂ ማ ዓኒቱም፣ እቲ ንዓኻትኩም ደሸግረኩም ንዕኡ ደሸግሮ ዝኾነ። ሹፍ፣ ነቢ ዓለይሂ ሰላቱ ወሰላም ኩሉ የሲር ድኾነ፣ ፈኩስ ድኾነ፣ ዘይከብድ ነገር ንዑ እዮም ድሕብሩና ነይሮም። ሓሪሱን ዓለይኩም ቢልሙእሚኒና ረኡፍ ራሒም፣ ብሙእሚኒን ረኡፍ ራሒም እዮም ነይሮም ኣነቢ ዓለይሂ ሰላቱ ወሰላም። ኢዘን ረቡና ዓዘ ወጀል ከመይ ገይሩ ገሊጽዎም ንረሱል ዓለይሂ ሰላቱ ወሰላም? ረኡፍ ራሒም። ረኡፍ ራሒም ድማ ስለ ዝኾኑ እዮም ነቢ ዓለይሂ ሰላቱ ወሰላም እያኩም ኢሎም፣ ሕድርኹም ኢሎም፣ ላ ተተኺዙ ልቁቡራ መሳጅድ ኢሎም፣ ንመቃብር መሳጊድ ኣይትግበርዎ ኢሎም፣ ኣብ መቃብር ከይድኩም ኣይትስገዱ ኢሎም፣ ካብኡ ዝኸልከሉ፣ እዚ እቲ ሓለዋ ናይ ረሱል ዓለይሂ ሰላቱ ወሰላም ናብ ጥፍኣት፣ ናብ ሽርኪ ንኸይንወድቕ ማለት እዩ። ስለዚ ኣልሓምዱሊላህ ካብ ኡመት ሙሓመድ ዓለይሂ ሰላቱ ወሰላም ዝገበረና፣ ረሱል ዓለይሂ ሰላቱ ወሰላም ራሕማ ዘለዎም፣ ከምኡ ድማ ሸፈቃ ዘለዎም፣ ከምኡ እውን ኩሉ ኸይር ዘበለ ዝሓበሩና ረሱል ዓለይሂ ሰላቱ ወሰላም፣ ነቲ መንገዲ ናይ ረሱል ተኸተልቲ፣ ንረሱል ዓለይሂ ሰላቱ ወሰላም እንተ ደኣ ንፈቱ ኮይና፣ እታ መንገዶም ኢና ክንክተል ዘለና። ቁል ኢን ኩንቱም ትሒቡነ ላህ ፈተቢዑኒ፣ ያ ሙሓመድ በሎም ኢኻ፣ እንተ ደኣ ንረቢ ትፈትዉ ኮይንኩም ንዓይ ተኸተሉኒ። ንሕና ድማ ንረሱል ዓለይሂ ሰላቱ ወሰላም ክንክተል፣ እታ ዘምጽእዋ ብኣ ክንምራሕን ይግብኣና። ኢንሻኣላህ ብኻሊእ ትሕዝቶ ክሳብ ንራኸብ ነስተውዲዕኩሙላህ። ወሰለላሁ ወሰለመ ዓላ ነቢይና ሙሓመድ።